ሰላም ኣብ ኩሉ ኩርናዓት ዓለም እትርከቡ ደለይቲ ፍትሕን ሰላምን ምሳኹም ዘለኹ ተስፎም መሓሪ እየ። ጉዳይ እቲ ነገር ንምፅሕታርን ኣንፈት ህዝቢ ንምጥምዛዝን ገንሸል ዝኾነ በዓል ኣርባዕተ ኮኸብ ስማዊ ጀነራል ኣብዝ ሓለፈ መወዳእታ ወርሒ ታሕሳስ ኣብ ልዕሊ ጀነራል ስብሓት ኤፍሬም ፈተነ ቅትለት ተኻይዱ ዝብል ዜና ንማዕከናት ዜና ቀርኒ ኣፍሪቃ ብፍላጊ ድማ ኢትዮጵያን ኤርትራን ዓብሊሉ መልሲን ጭብጥን ዘይተረኽቦ ሕንቅል ሕንቅሊተይ ኮይኑ ዘሎ ጉዳይ እዩ። ኣብዚ እቲ ቀዳማይ ክምለስ ዘለዎ ሕቶ ፈተነ ቅትለት ኣብ ልዕሊ ጀነራል ስብሓት ኤፍሬም ስለምንታይ እንታይ ታራ ስለ ዘለዎ ስብሓት ኤፍሬም ብምቕታል ዝፍጠር ለውጢ ኸ እንታይ እዩ? ኣብ መጨረሻ ድማ ፈፀምቲ ኸ መን እዮም ዝብሉ ሕቶታት እዩ። ስብሓት ኤፍሬም ንልዕሊ 20 ዓመት ሚኒስትሪ ምክልኻል ኮይኑ ከገልግል ዝፀንሐ ኣካል ናይቲ ኣብ ኤርትራ ዘሎ ዓማፅን ረጋፅን ጉጅለ ኮይኑ ከም ዘገልገለን መብርሂ ዘድልዮ ጉዳይ ኣይኮነን። ስብሓት ኤፍሬም ናይ ጀነራል ሓላፍነቱ ዘንጊዑ ንውልቀ መላኺ ጥልዕ ጉንብስ እናበለ ዝሕለፎ ዕድሚኡ ክብሪ ገዛእ ነብሱ ይሕሲሩ ክብሪ ሕብረተሰብ ዘሕሰረ ንብፆቱን መቃልስቱን ጠሊሙ ንሚኒስትሪ ምክልኻል ኣብ ኢድ ሓደ ዓማፂ ዘረከበ ምዃኑ እውን ዘካትዕ ኣይኮነን። ጀነራል ስብሓት ኤፍሬም ኣብ ታሪኹ ህዝቢ ዝምስክሮ ወይ ከም ጭብጢ ዝግለጽ ክቃወሙስ ይትረፍ ኣንጻር ኢሳያስ ቃል እውን ትኹን ኣምሊቑ ከም ዘይፈልጥ መዛግምቲ ገና ጺልካ ክትረኽቦ ትኽእል ሓቂ እዩ። ስብሓት ኤፍሬም ኣብቲ ንስርዓት ደርጊ ንምውዳቕ ዝተኻየደ ቃልሲ ዓብዪ ኣበርክቶ እኳ እንተነበሮ ኣብቲ ኩሉ ዝተገብረ ጥልመት ላዕለዋይ ኢድ ኮይኑ ንማህፀን ኤርትራዊት ኣደ በኩራሲ ኢና ሓሳስልደ ከምቲ ስእን ዓብ ተራ ተፃዊት እዩ። ሕሉፍ ታሪክ ጥልመት ስብሓት ኤፍሬም ምዝርዛር ንሕጂ ኣብዚ ይኣኽለኒ። ህዝቡ ኣሕሲሩ ክብሪ ዝረክብ ከምዘ የለ ንምርዳእ ህዝቢ ክነቕሓሉ ግን ካብ ሕጂ ንንዮ ኣብዚ ቻነል ንከምዚኦም ዝኣመሰሉ ጉዳያት ብዕቱብ ሒዝና ክንሰርሓሎም ምዃና ቃል ይኣቱ። ናብቲ ቐንዲ ኣርእስተይ ክቕፅል፣ ኣብዚ ክንፅር ዘለዎ ኣብ መጀመርያ ቀዳሞት መዓልታት እቲ ንስብሓት ኤፍሬም ዝሃረሞ ኣባል ቀዳማይ ዙርያ ካብ ኢትዮጵያ ዶብ ሰጊሩ ዝኣተዎ ምዃኑ ብባዶ ሰለስተ ኣብ ከተማታት ኤርትራ ብፍላይ ድማ ኣስመራ ክላኻዕ ዝፀንሐ ወረ እኳ እንተኾነ ቀዳማይ ዙርያ ደኣ ወድመን ኮይኑ ኣበይ ዓዱ ኣበይ ገዛውቱ እንዳክንደይ ዝነበረ ዝብሉ ሕቶታት ክምልስ ዝኽእል ርጡብ ጭብጢ ከምዘየለውን ንጹር እዩ። ንምዃኑ እዚ ኣባል ቀዳማይ ዙርያ ንምንታይ ዕላማይ ንስብሓት ኤፍሬም ክቐትል ካብ ኢትዮጵያ ንኤርትራ ሰጊሩ ዝብል መልሲ እውን የለን። እቲ ብባዶ ሰለስተ ክላ ዝላኻዕ ወረ ኣባላት ፀጥታን ዓቀይቶት ኢሳያስን ዘውርይዎ ወረ ምዃኑ እውን ካብ ውሽጢ ዝተረኽበ ሓበሬታ ይረድእ። ዕላምኡ ድማ ነቲ ንኣስታት ኣርባዕተ ኣዋርሕ ተኸፊቱ ዝፀንሐ ዶብ ምዕፃው ንካልኣይ ግዜ ብሽም ወያነ ፅልኢ ምፅሕታርን ኣብ መንጎ ንፁሃት ይሕዋት ኩናት ምብራዕን ምዃኑ ብዙሓት ወገናት ይገልፁ ኣለው። ንምዃኑ ከምቲ ባዶ ሰለስተ እትፍንዎ ዘላ እንተኮይኑ ስብሓት ኤፍሬም ድዩ ጌም ኦቨር ዝበለ? ወያነ ንስብሓት ኤፍሬም ስለምንታይን ንምንታይን ዕላማ ስብሓት ኤፍሬም ቀቲላ ወይ ቀንፂላ ክትልውጦ ትኽእል ሓይሊ ወይ ክትፈጥሮ ትኽእል ለውጢ ኸ እንታይ እዩ? እቲ መልሲ ኢሳያስ ነቲ ብክብሪ ባሪኡ ኮይኑ ብሓላፍነቱ ዘንጊዑ ንዓመታት ዘገልገሎን ህዝብን ሃገርን ዝጠለመ በዓል ኣርባዕተ ኮኸብ ናይ ሓሶት ጀነራል ገንሸል ምፍልላይ መፃሕተሪ ኩናትን ክጥቀመሉ እዩ። ንዓሻ ደርግሓሉ ንለባም ድማ ኣምተሉ እዩ ብዙሓት ከም ዝብልዎ እንተኮይኑ ብኣንጻሩ እቲ ውልቀ ሰብ ኣምሓራይ ብኢሳያስን ጉንቦት ሰባትን ዝተላእከ ኣብ ኤርትራ ተቃዋምቲ ኮይኖም ክቕመጡ ካብ ዝፀንሑ ምዃኑ ኣብ ውሽጢ ኤርትራ ዝዘረቐ ሓበሬታ ይግለጽ ኣሎ። ብካልእ ወገን ኣብ ጎደናታት ዝዕለሉ እቲ ነቲ ቅትለት ዝፈፀመ ሓደ ካብ ላዕለዎት ፀጥታ ዋርድያ ኢሳያስ ኣፈወርቂ እዩ ዝብሉ ሓበሬታ ወገናት እውን ይገልፁ ኣለው። በዚ ኮይኑ በቲ እቲ ካብ ኢትዮጵያ ዝኣተወ ቀዳማይ ዙርያ እዩ ዝብል ወረ ኣንፈት ሓበሬታ ንምጥምዛዝን ኩናት ወይ ፅልኢ ንምፅሕታርን ብባዶ ሰለስተ ዝፍኖ እዩ ክብሉ ዝተፈላለዩ ወገናት ይሕብሩ። ስለዚ ነዚ ዳግማይ ኩናት ንምፅሕታርን ነቲ ተረኺቡ ዝተባሃለ ሰላም ኣንፈቱ ንምጥምዛዝን ስምዒት ህዝቢ ካብ ንቡር ንምውፃእን ዝተገብረ ምዃኑ እውን ርዱ እዩ። ኣብዚ ዝኾነ ሰብ ክርድኦ ዘለዎ ኣብ ኤርትራ እኹል ሓበሬታ ንምርካብ ከምዘይከኣል ንጹር እዩ። እቶም ክንረኽቦም ንኽእል ሓበሬታ ግን ከምቲ ስርዓት ይግደፍ ዝደልዮም ዘይኮኑስ ምስቶም ዝረኸብናዮም ብምውሃድ ኣብ ኩንነት ውድዓውነትን
مركز بمقبر قربو اللوم نمبالي يغني اللي